بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع، العمل الصالح، وأن يرينا الحق حقا ويرزقنا اتباعه، وأن يرينا الباطل باطلا ويرزقنا اجتنابه. نسأله تعالى أن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ንነዊሕ ግዜ ኣገዳሲ ኣስተምህሮ ዝብል፣ ብፍላይ ድማ ኣብ ናይ ኢማን፣ ኣብ ናይ ተውሒድ ዘተኮረ ኣርእስቲ ሒዝናዮ ዘለና ምስ ክቡር ሸኽናና ሸኽ ኑር ሒሴን፣ ሎሚ እውን ኣብኡ ክንቅጽል ኢና። ብመጀመርያ ሸኽ ኑር ሒሴን፣ እንቋዕ ደሓን መጻኹም። وعليكم السلام ورحمة الله وبركاته. ሸኽ ሳልሕ፣ እንቋዕ ደሓን ጸናሕኩም፣ والمشاهدين، وبارك الله فيك وجزاك الله خير. ኣሚን ወእያክ። ኣልሓምዱሊላህ፣ ናይ ረቢ ሓገዝ፣ ናይ ረቢ ተውፊቕ ኮይኑ፣ ንውሕ ዝበለ ግዜ ኣብ ናይ ኢማን ኢና ንዛረብ ዘለና። ሎሚ ኣገዳሲ ዝኾነት እቲ ተሕቂቕ ተውሒድ፣ ኣብቲ ምሉእነት ናይ ተውሒድ እንተ ደኣ በጺሕካ ስኒ ጀና ምእታው ኣሎ። ጀና ተኣታትዋ እውን ደረጃታት ኣለዎ፣ ብغير حساب እውን ኣሎ። ላኪን ቅድሚኡ ረቡና ዓዘ ወጀል ኣብ ቁርኣን ልከሪም ብዛዕባ ሰይድና ኢብራሂም፣ ኣቡል ኣንብያ ኢማም ዝኾኑ እንታይ ኢሉ? إن إبراهيم كان أمة قانتا لله حنيفا ولم يك من المشركين ኢሉ። ረቡና ዓዘ ወጀል ብዙሕ ግዜ እዩ ንሰይድና ኢብራሂም ኣብ ቁርኣን ልከሪም ድዝክረልና፣ ኢማም ኢልዎም ድማ ኣብዛ ኣያ እዚኣ كان أمة ኢልዎም ረቡና ዓዘ ወጀል። እሞ እንሻኣላህ በዚ ኣያ እዚኣ ጌርና ክንጅምር። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ናይ ሰይድና ኢብራሂም ንምንታይ ኡማ ተባሂሉ? يا سلام. إن إبراهيم كان أمة. نعم. ኡማ ንተባህሎ ምኽንያቱ ኣውል ሰይድና ኢብራሂም ካብቶም ዝዓበዩ ኣንብያ ወሩሱል፣ ካብቶም ሓሙሽተ ኡሉል ዓዝሚ ትበሃሉ ካብኦም እዩ። يا سلام. ኣብዚ ዘብጽሖ ምኽንያት ከኣ ኢማን ናቱ ዓጂብ እዩ። ንቆም ናቱ ዳዕዋ ገይሩሎም ኣብዮሞ፣ ኩሎም ሓሪቦሞ፣ ተዋጊኦሞ። ምሽ ከምኡ ጥራይ ከይኮነስ ክሳብ ኣብ ሓዊ ደርብዮሞ። እቲ ኢማኑ ነቕ ኣይበለን፣ ሓታ ናብ ካልእ ግልጽ ኣይበለን። ክሳብ ኣብቲ ሓዊ ድድርበሲ ክሳብ ምንታይ ኣብነት ኮይኑ፣ ሕጂ ኣብነት ረበና ኣብነት ዝቦ ዘሎ ኣብዚ ኣያ እዚ ሰበብ ክሳብ ያኒ ነቕ ኣይበለን። ሓዊ እንዳተደርበየ ከሎ እንታይ ኢሉ? حسبي الله ونعم الوكيل። يا سلام. ጀካ ናብ ረቢ እታ ቀልቡሲ ናብ ካልእ ግልጽ ምልጽ ኣይበለትን። ማይ ተተሃርምሲ፣ ንፋስ ተትመጽእሲ፣ ገለ ተትመጹ ገለ ኣይጭርሹ ኣይበለን። ናብ ረቢ ናብ ረቢ ጥራይ። ረቢ ኸኣ ከምኡ ይደለየና። ኩሉ ግዜ ኢሎም ኸኣ ኩሉ ሰብ ይፍተን እዩ። በስ በብኢማን እዩ። ዱዓፋ እንተኾነ ክሳብ ናር ንሕና ኣይንፍተን ኢና። እቲ ናትና ድዒፊን ስለ ዝኾንና። ላኪን ብመጠኑ ንፍተን ኢና። ሕጂ ሓንሳብ ሓንሳብ ሓደ ወድኻ እንተ ደኣ ትጽልእዎ፣ መጀመርያ ከምዛ እኽትባር ናይ ሰይድና ኢብራሂም ድያ፣ ናብ ድኾነ መኽሉቅ ግልጽ ክትብል የብልካን። ዶክተር ፉላን ትዝክር፣ ፈውሲ ፉላን ትዝክር፣ ላ፣ መጀመርያ ኢሎምኻ ክንነጅሕ ተኾይና ናብ ረቢ ኢና፣ ያ ረቢ ኣንተ ሻፊ ኢልካ ዱዓ ትገብረሉ ወይ ተኽኢልካ ረክዓቴን ትሰግድ። እዚኣ ነጅሕካ ማለት እዩ። يا سلام. ላኪን ቅድሚ ሕጂ ሓሚምካ ነርካ፣ ናብ ሓደ ክንደይ ዶክተር ከይድካ ኣይጠቐሙኻን። ሓደ ዶክተር ምስ ከድካ ኣጋጣሚ ረቢ ከቲቡልካ እዩ፣ ድሕሪ ወርሒ ክተሸፊ። ኣጋጣሚ ከይድ ክትብል ኣብኣ ክትሓውን ሓደ። ኻላስ ሕጂ ኩሉ እታ ሽፋእ ንሱ ኣብ ኢዱ ዘላ ስምዓካ። يا الله. ሕጂ ወላሂ ጀሰድካ እዩ ሓዊ እምበር እቲ ቀልብኻ ዝኸፍአ። أيوة. ሓሚሙ ናይ ቀልቢ ሕማም ከኣ ምሽክላ እዩ። ስለዚ ሹፍ ኩሉ ማ ብለካ ላ ላ ላ ላ፣ እቲ ዶክተር ኪድ ባብለካ ኣለኹ፣ ናተይ ደማም ኣብኡ ተኸድካ ኣብኡ ተኸድካ ትሓዊኻ። ሕጂ ስብሓንላህ ሹፍ ኢብትላእ። እቲ ዶክተር ከኣ ባዕሉ ሓሚሙ ጸንሓካ። ባዕሉ ሓሚሙ ጸንሓካ፣ ዋላ ሞይቱ ጸንሓካ። ላኪን ኩሉ ግዜ እንታይ እዩ? ስብሓንላህ፣ ሽፋእ ላ የምልኩሃ ኢላላህ። ኣላህ። ኩሉ ግዜ ወድኻ ነብስኻ ተሓሚሙ መጀመርያ ትገብራ ናብ ረቢ ትውጃህ። ኩሉ ነገር ወላ ድኾነ ነገር ክትገብር መጺእካ ጸገም መጀመርያ ትዝክሮ ኣብ ቀልብኻ ድሕር ኣላህ ረቢ ድሕር ትብል ኮንካ፣ يا سلام. ወላሂ እዚኣ ነጂሕካ ማለት እዩ። ከም ሰይድና ኢብራሂም ኣብ ሓዊ እንዳደርበይዎ حسبي الله ونعم الوكيل። ካልእ ሓንቲ ይዘከረን። يا سلام. ኢሎምኻ ሰይድና ኢብራሂም ወላ ተትነዱ ነበሩ ብቲ ሓዊ ተዓዊቶም እዮም። أيوة. ንምንታይ ተዓዊቶም? እታ ቀልቢ ናብ ካልእ ግልጽ ምልጽ ኣይበለትን። ኸላስ፣ ኣብ ዝኾነ መኽሉቕ ኣዕተመደት። እዕትማድ ኣይገበረት፣ ኣይተጸግዐት፣ ወላ ናብ መኽሉቕ ገለ ክገብረልኒ ኣይበለት። እዚ ኢማን እዚ ኣብነት ተዋሂቡ። ያ ሰላም። ሹፍ፣ ሓስቢ ኢማም ኣላህ፣ ኢልዎም ኢማም፣ ኢማም ኢልዎም። ሹፍ፣ ቀሊል ኣይኮነን። ናም። ፋጋ ረቢ ከምዚ እዩ ዝደልየና። እዚ ኣብነት ናትኩም እብልና። እዚኦም እቶም ኣንብያ፣ እዚኦም እዮም ኣብነትኩም ለና ጎይታ። ያ ሰላም። ሓንቲ እዚኣ። ካልኣይ ከ፣ ሰይድና እብራሂም ኣብ ክንደይ ዓመቱ ውላድ ረኺቡ። ካብ ሳራ ክልተ ኣንስቲ ነይረንኦ። ስትና ሳራ ወስትና ሃጅር። ናም። ካብ ሳራ ውላድ ኣይነበረን ኣብ መጀመርያ። ስትና ሃጅር ኣልምሂም፣ ውላድ ረኺባ። ውላድ ረኺባ፣ ሰይድና እስማዒል። ያ ሰላም። ሕጂ ምስ ቀንአት ሽወያ ሰይድና ሳራ፣ ሙእሚና እያ መሻላ። ካብ መጀመርያ ምስኡ ተሃጅር ክንደይ ትዕባ እያ። ኣያ። ፈስብሓንላህ፣ ኸላስ፣ እንታይ ረቢ ኣሚርዎ? ናም። ኣብ غير ذي زرع፣ ናም። بواد غير بواد غير ذي زرع። زرع፣ ናም። ኣብኡ ደርብዮ ተባሂሉ። ኣይዋ። ሽዑ ማካ ሓንቲ ሰብ ኣይነበረን። ኣይዋ። ማካ ክትከውን እዩ ሕክማ። ስብሓን። ጎቦ፣ ኦም የለ፣ ሽንጭራ የለ፣ ወላ ዒላ የለ፣ ማይ የለ፣ ሰብ የለ፣ ኦም፣ ተኸየለ ያኒ። ኸላስ ረቢ ኣብኣ ኣሚርዎ። ኣብኡ ደርቢኻ የምጻእ፣ እሱ ነድዩ። ንምንታይ ኢሎምኻ? ቁሩብ ክፈትዎ ምስ ጀመረ ንቀልቡ፣ ረቢ ዝኾነ ኣብ ቀልቢ ናይ እብራሂም ሲ ዝኾነ መሓባ ኣይደለየን። ኣይደለየን ጎይታ። ወዳሕራይ ምስ ዓበዩ፣ እወ። ኣብ እርጋን፣ ነዓም። ሰበይቶ፣ ያኒ ኣብ ውላድ ተስፋ ዝቆረጹሉ እወ። እዮም ረኺቦሞ ረኺቦሞ። ደሎ። ቀሊል ምን ጠቢዑ ወድኻ ክትፈትዎ። ነዓም። ላኪን እዚኣ ምፍታው እዚኣ ረቢ ደልያ። ኪድ ኣብኡ ደርብዮ ተባሂሉ። ኣይ። ሕጂ እዚ ኢማን ናቱ ነዓም። ምስ ረቢ ዝኾነ ነገር ተመጽዩ፣ ኸላስ፣ ነዓም። ሰይድና ኢብራሂም ድሕር ኣይብልን እዩ። ከይዱ ኣብታ ዝበልዎ ቦታ ደርብይዎ። ኸላስ፣ ኣብኣ እዚኣ ቦታ ገዲፉ እዚኣ፣ እዚኣ ቦታ። እዚኣ መንበሪቶም ኣብኣ ኣቐምጦም ኣብኣ ኣቐምጦም። ሰብ የለ ገለ ይርኢ ኣሎ ሰይድና ኢብራሂም። ሓታ ስትና ሃጅር፣ إلى من تتركنا፣ ናበይ ትገድፈና ኣለካ? ግልጽ፣ ግልጽ፣ ሓታ የበላን ኣይመለሰላን። ግልጽ ኢሉ ንቤተል መቅደስ ክኸይድ ተኣሽሙ ተጻዒኑ። ድሕሪ መጨረሻ الله أمرك ኢላቶ። ትእዛዝ ናይ ረቢ ድዩ? ነዓም ኢልዋ። ኸላስ፣ إذن لن يضيعنا። ኣይዋ። ትእዛዝ ናይ ረቢ ኩሉ ግዜ ሒፋዛ ንዓና እዩ። ኣየጥፍኣናን እዩ። ብልዓክስ ኣብ ዱንያን ወኣኺራን ክሓፍዘና እዩ፣ ክዕውተና እዩ። ኣይዋ። ኣብ ኣምሪ ናይ ረቢ ተሊኻ። መዓስ ኢኻ ትፈርሕ እስኻ? ካብ ትእዛዝ ናይ ረቢ ተወጺኻ ኢኻ ክትፈርሕ ዘለካ። ናም፣ ናም። ሳ ሕጂ الله أمرك፣ ነዓም ምስ በለ ተሓጒሳ። ኣይዋ። ረቢ ኣዚዙ፣ ኸላስ፣ ኸላስ፣ ናይ ረቢ ነገር ኩሉ ጥዑም ኸይር ምዃኑ ፈሊጣቶ። ያ ሰላም። إذن لن يضيعنا። ረቢ ሲ ኣየጥፍኣናን እዩ። ኣይዋ። ኸላስ፣ ኣይሃለክናን ኢላ። ሹፍ፣ እዚ ኩሉ ሕጂ፣ ሓታ ኢሎምኻ፣ ስለቲ ናታ ሳዒ ገይራ፣ ናም። ኣብ መንጎ ሰፋ ወልመርዋ ሸውዓተ ምስ ገበረት፣ ናም። በረካ ናይቲ ሰብር ናታ፣ ናም። ማይ ዘምዘም መጺኡ፣ ናም። ሰይድና እስማዒል ሽዑ ማካ እዚ ኩሉ ነገር። መሊሱ ኸማን ሻብ ምስ ኮነ፣ ምስ ዓበየ፣ ኣይዋ። ማሻኣላህ፣ ንሱን ጉብዝንኡ ምስ ረኣየ፣ ምስኡ እታ ካዕባ ክትሰርሕ፣ ምስኡ ይሰርሕ ነይሩ። ናም። ክፈትዎ ኸኣ ጀሚሩ። ኣይዋ። ኣብ ሕልሚ ኸኣ እንታይ ርእዩ? ኣይዋ። ሕረዶ ተባሂሉ። መናም ናይ ኣንብያ። ኣንብያ ኸላስ ሓቂ እያ። ኣይዋ፣ ከም ትእዛዝ እዩ። ከም ትእዛዝ እዩ። መናም ኣይዋ፣ ሰይድና ረበና ኢልዎ ሰይድና እስማዒል፣ ናም። يا بني إني أرى في المنام أني أذبحك። ናም። ክሓርደካ ተኣዚዘ። ኣብሽር፣ እንታይ ኢልዎ? افعل ما تؤمر። افعل ما تؤمر ستجدني إن شاء الله። ናም። ምሽ ኣነ ኣይበለን፣ ኢንሻኣላህ። ሓታ من الصابرين። ድኾነ ኸይር ንኽትገብር ኢሎምኻ፣ ናም። እስቲዓና ካብ ረቢ ክትጠልብ ኣለካ። ያ ሰላም። እዚኣ ኢንሻኣላህ እስቲዓና ካብ ረቢ እያ። ኣይዋ። ሓታ ኣነ ክገብር ይሕራይ ኣይበለን። ኣይዋ። ستجدني إن شاء الله من الصابرين። من الصابرين ኢሉ። ሹፍ፣ እዚ ኩሉ ተድሕያ ቀሊል ኣይኮነን። ካብ ዓዲ ናብ ዓዲ ኣውፂኦሞ፣ ካብ ዒራቅ ናበይ ከይዱ፣ ናብ ሻም ከይዱ፣ ካብ ሻም ናብ ምስር ከይዱ፣ እዚ ኩሉ ዝበሎሲ ኢማም ናይ ምንታይ ኮይኑ ማለት እዩ? ናይ إن إبراهيم كان كان أمة أمة قانتا። قانتا። قانتا እንታይ ማለት እዩ? ናም። ኣወል ኡመተን ኡማ ክበሃል ከሎ ናም። ኢማም ናም። ናይቶም ኣህለል ኸይር ናይ ሳልሒን እዩ፣ ናይ ኣይዋ። ኣንብያ እዩ። ኣይዋ። ኡመተን ቃኒተን፣ ቁኑት ከኣ እንታይ ማለት እዩ? እስትምራር ጣዓ ማለት እዩ። እቲ ጣዓ ናትካሲ ሙስተምር ዝኾነ ጣዓ። ናም። ተስፋ ከይቆረጽካ ምሽ ኣላህ ናም። ጠጠው ክትብል ከለኻ ብስቲቃማ፣ እዚ ናም። ቃኒተን ትበሃል። ኣይዋ፣ ቀጻሊ ዝኾነ። ቀጻሊ ዝኾነ ኣይዋ፣ እቲ ዒባዳ። ዒባዳ ክትገብር ከለኻ፣ ጣዓ ክትገብር ከለኻ። ኣልቁኑት። ኣልቁኑት ሕጂ ትበሃል። ኣይዋ፣ እስትምራር ደለዎ፣ ቀጻልነት ደለዎ፣ ኣይ ዓመል። ሕጂ ወሊዛሊክ ቁኑት ትገብር፣ ንውሕ ዝበለ ናም። ቀጻልነት ዘለዎ እንድሕር ደኣ ኮይኑ ቃኒተን ይበሃል ናም፣ ማለት እዩ። ናም። طبعا وكانت من القانتين ኢልዋ ስትና መርየም። ንመርየም እውን ኢልዋ ማለት እዩ። ኣይዋ፣ እዚ ካብቲ ፍቱው ዝኾነ ኣዕማል ናም። ቀዳምነት ኣብ ሰይድና ኢብራሂም ኣሎ ማለት እዩ። ኣይዋ፣ እዚ ኣብነት እንድዩ፣ ከምኡ ክትከውን ማለት እዩ። እስኻ ሕጂ ጀሚርካ ምግዳፍ ጀሚርካ እዚ ጽቡቕ ኣይኮነን። ያ ዓብዱላሂ ላ ተኩን ምስሉ ፍላን ካና የቁሙ ሌል ፈተረከ ቅያመ ሌል። ረሱል ኣይፈተዎን እዚ። ይገብር ነይረ እንታይ? ይጸውም ነይረ ሰለስተ መዓልቲ ገዲፈዮ፣ ሓሙስን ሰኑይን ይጸውም ነይረ ገዲፈዮ። ቅያመ እዚ ኣይፍተውን እዩ ብዲን። እታ ወላ ትውሓት ትብዛሕሲ እቲ ቀጻሊ ዝኾነ ኸይር እንታይ ኢሎም ረሱል ሰለላሁ ዐለይሂ ወሰለም? ኸይር ዓመል ኣድወሙ። ኣድወሙሁ ወኢን ቀል፣ ወላ ቀሊል ይኹን እቲ ቀጻሊ ክኸውን ኣለዎ። ቃኒተን፣ ኢነ ኢብራሂመ ካነ ኡመተን ቃኒተን። ሓኒፋ። ካነ ቃኒተን ሊላሂ። ቃኒተን ሊላሂ። ሓኒፈን ወለም የኩን ሚነል ሙሽሪኪን። ሓኒፈን ከኣ እንታይ ማለት እዩ? ካብቲ መገዲ ሕማቕን ሽርክ ዘለዎን ገዲፉ፣ ናብቲ ጠሪገል ኸይር ዝኸይድ ማለት እዩ። ናብ ተውሒድ ዝኸይድ ማለት እዩ። እዚ ሕጂ ኣብነት እዩ። ኣብነትና እሶም እዮም። ሓኒፈን ወለም የኩን ሚነል ሙሽሪኪን። ኣይዋ፣ ነዓም። ፈሕጂ ሙሽሪክ ኣይነበረን። ካብ ሙሽሪክ ሲ ርሑቕ እዩ ነይሩ ካብ ሽርክነት ነገር። ካብ ወላ ሰቂር ወላ ከቢር ካብ ሽርክነት ምግባር ሲ ብጣዕሚ ብቐልቡ ድዩ መልሓሱ ድዩ ብተግባሩ ድዩ ብጣዕሚ ርሑቕ እዩ ነይሩ። ካብ ሽርክነት ናጻ ዝኾነ። ሰይድና ኢብራሂም እቲ ናቶም ፍልይ ዘብሎም ረብል ዓለሚን መስኪሩሎም፣ ወለም የኩ ሚነል ሙሽሪኪን ኢልዎም። ባዕሎም ድማ ሰይድና ኢብራሂም ድማ ካብዛ ሽርክ ድማ ፍርሒ የሕድሩ፣ ዱዓ ገብሩ ነይሮም። ወጅኑብኒ ወበንየ ኣን ናዕቡደል ኣስናም ይብሉ። መዓኑ ነተን ኣስናም ባዕሎም ሰይሮመን ከብቅዑ፣ ካብቶም ሙሽሪኪን ኣይኮኑን እውን እንዳበሎም ከሎ ረብል ዓለሚን ካብ ሽርክ ይፈርሑ ነይሮም። እዘን እዚ ሽርክ ቀንዲ ኣበር ቀንዲ ሙሲባ ስለ ዝኾነ ካብኡ እውን ፍርሒ የድሊ እዩ ማለት እዩ። ነዓም፣ ነዓም። ሕጂስ እዚኣ ብዛዕባ ሰይድና ኢብራሂም፣ ኩሎም ኣንብያ፣ ሩሱል ናትና ኣብነት እዮም ኩሉ ግዜ። ኩሎም ናትና ኣብነት እዮም። እዚኣ ሕጂ እንታይ ይረዳእካ፣ ኩሉ ሓደ ሲ ኢሎምኻ እንተ ደኣ ናይ ብሓቂ ኢማን ኣለዎ፣ ሙስተምር ዝኾነ ጣዓ ኣለዎ፣ እዚ ንገዛእ ርእሱ ኢማም ማለት እዩ። ዩቅተዳ ብሂ። በዚኦም እዮም እቶም ኣብነት ናትና። ከምዚ ኢና፣ ከምዚ እዩ ረቢ ስብሓነ ወተዓላ። ኩሉ ነገር ረቢ ስብሓነ ወተዓላ ዝደልዮ ኢማን፣ ዝደልዮ ነገራት ኣሎ። ሕጂ እቶም ከምኡ ዝፈጺሞም ዝሞቱ፣ ንሳቶም እንታይ ኮኑና ንዓና? ኣብነት ኮኑና። ከምዚኦም ግበሩ ኢና ንበሃል ዘለና ማለት። ከምዚኦም ክትኮኑ ኣለኩም። እቲ ረቢ ዝጠልቦ ካባና ዝደልዮ ነገር ከምዚ ዓይነት ኢማንን ካብ ሽርክ ርሕቕ ኢልና፣ ናጻ ኮይንና ብተውሒድ ከም ንኸይድ፣ ናይ ብሓቂ ኢማን ኢኽላስ ዘለዎ፣ ላ ሽርክ ኣክበር ወላ ሽርክ ኣስገር ክንገብር ከም ዘይብልና እዚኣ እያ እዚኣ ተብለና። ሕጂ ሓታ እታ ኣርእስቲ ድሕር ርኢናያ እንታይ እያ ትብል ኣርእስቲ? እወ፣ እቲ ታሕቂቕ ተውሒድ እንድዩ፣ እቲ ምሉእነት ናይ ተውሒድ እንተ ደኣ ክትበጽሕ እንድሕር ኮይንካ፣ ካብ ሽርክ እውን ክትልሕቕ ኣለካ። ላኪን ካብ ናይ ሰይድና ኢብራሂም ምስቲ ንዝክሮም ዘለና ሰይድና ኢብራሂም ፍልይ ዘብሎም ብዙሕ ነገራት እዩ ዘሎ። ሰይድና ኢብራሂም፣ ያዕኒ ነቦኦም ሂዳያ ክገብሩሉ ኣይከኣሉን ማለት እዮም። ኣብ ቅኑዕ መንገዲ ደእቱ ስኒ ረቢ እዩ እምበር ድሌት ነይርዎም ሰይድና ኢብራሂም ኣቦኡ ኣብ ሂዳያ ንክኣቱ ማለት እዩ። እምበኣር እዛ ሂዳያ እዚኣ፣ እዛ ንብላ ዘለና፣ እዛ ናይ ተውሒድ ድማ ንስ ኩላ ግዜ ስኒ ሓይልና፣ እቲ ድልየትና ስኒ ብፍልጠትካ ብገለ ዘይኮነስ ካብ ረቢ ስለ ዝኾነ ናብ ረቢ ዘለና ተደሩዕ፣ ናብ ረቢ ዘለና ዱዓ ስኒ ዝያዳ ክበዝሕ ኣለዎ ማለት እዩ። ናዓም፣ ተውፊቅ ናይ ረቢ ስብሓነ ወተዓላ። ወማ ተውፊቂ ኢላ ቢላህ። ኩሉ ሓታ ከም ዝበልካዮ ኣዘር ዝበሃል ኣቦኡ ማለት እዩ፣ ኣብ ቁርኣን ተዘኪሩ ኣሎ። ኣዘር ኣቦኡ እዩ። ክንደይ ትዒቡ ነቦኡ ዳዕዋ ክገብረሉ፣ ያ ኣበቲ ሊማ ተዕቡዱ ሸይጣን፣ ያ ኣበቲ፣ ያ ኣበቲ፣ ክንደይ ኣያታት ኣሎ። ስብሓንላህ። ላኪን እታ ሂዳያ ካብ ረቢ ስለ ዝኾነት ኣብ መጨረሻ ኣይተወፈቐን ማለት እዩ። ላኪን ረቢ ስብሓነ ወተዓላ እንታይ ተኪእሉ ንሰይድና ኢብራሂም? በቲ ናቱ ሰብርን በቲ ናቱ ኢማንን በቲ ናቱ ጣዓን ክንደይ ረቢ ዙርያ ናቱ ዝበዝሑ ረሱልን ኣንብያ ኮይኖም ማለት እዩ። እዚ እቲ ንዕማ። ነዓም፣ ሰይድና እስማዒል፣ ድሕሪኡ ኢስሓቅ፣ ኢስሓቅ ያዕቆብ ወሊዱ፣ ያዕቆብ ዩሱፍ ወሊዱ፣ ከምኡ እንዳበሉ ኩሎም እቶም ዙርያ ድሕር ርኢናዮም፣ ወላ ረሱልና ሰለላሁ ዐለይሂ ወሰለም ካብ ዙርያ ናይ ሰይድና ኢብራሂም ዐለይሂ ሰላም። ሱብሓነላህ። ኢብራሂም ዐለይሂ ሰላም ኣቡል ኣንብያ ድበሃሉ፣ ካብ ዘርኢ ናቶም እቶም ድበዝሑ ኣንብያ ናይ በኒ እስራኤል ካብ ዙርያ ናይ ሰይድና ኢብራሂም እዮም። እስማዒል ድማኒ ወዶም እዩ፣ ካብ ዙርያ ናይ ዓረብ ናይ ረሱል ሰለላሁ ዐለይሂ ወሰለም ዙርያ ኮይኑ ማለት እዩ። ናይ ሰይድና ኢብራሂም ከይወፃና ከለና ሙምኪን ትዝክረልና ሸኽ ኣቡ የሕያ፣ ሰይድና ኢብራሂም ንወዶም ኣብኡ ገዲፎሞ። ይመላለሱ ነይሮም፣ ብዙሕ ግዜ ደሃዮም ፈልጡ ነይሮም። ገለ ገለ ካብቲ ወስያታት ደሃብዎ እንታይ ኣሎ ምስ ሰበይቱ? ዝነበሮ? ጠብዓን ከምዚ ዝበልካዮ ሰይድና ኢብራሂም ስብሓንላህ፣ መዓኑ ንወዶም ነይሮም ነይሮም ይመፅዎ። ካብ ቤተል መቅድስ እዮም ዝመፁ ነይሮም። ካብ ቤተል መቅድስ ኢላ ማካ ይመፁ። ጠብዓን ሰይድና ኢብራሂም፣ መዝራእቲ የለን ኣብ ማካ፣ ዝርዓ የለን። ኣይዋ፣ ሕርሻ የለን። ሕርሻ የለን። ናም። ጠብዓን ኩሉ ጎቦን ሰሓራን ፀሓይን እዩ። ስብሓን። ላኪን መብዛሕትኡ እንታይ እዩ ነይሩ? ጓሳ እዮም ነይሮም ዝኾኑ። ጓሳ ናይ በጊዕ ዕጢል ገለ መለታት ከምኡታት እዮም። ኣይዋ። ሕጂ ክጓሲ ይኸይድ፣ ሓንቲ መዓልቲ መፂኦም ኣይረኸብዎን። መፂኦም ኣይረኸብዎን። ሓንቲ ሰበይቶም ረኺቦም። ሰበይቱ ንእስማዒል። ሰይድና እስማዒል። ኣይዋ። ኬፍ ሓልኩም ኢሎሞ። ሰላሙ ዓለይኩም ኢሎም፣ ከመይ ሓል ናትኩም ኢሎሞ። ኣይዋ። ንሱ ሰይቲ ወዱ እያ ትኸውን ሰይቲ ወዱ እያ ትኸውን። ላኪን ኣይነገራን፣ ኣይፈለጠትን። ኣይዋ። ኢላቶ ሓልና ሕማቕ ኣሎ ኢላቶ። ያኒ፣ ጽቡቕ ሽወያ መነባብሮና ጽቡቕ መነባብሮና ከቢድ እዩ። ሽወያ እቲ ንኣሽሙ ጸገም ኣለና፣ ድኽነት የጥቅዓና፣ ገለ መለ ኢላ ብሂም ከምኡታት ኢላ ታእሽሙ ጌራ ጥርዓን ኣቕሪባ ማለት እዩ። ፈስብሓንላህ ኢሎማ ዳሕራይ ኻላስ ብዙሕ ሰላም በልዮ። ሰላም ምስ በልክዮ ኸዓ ዳሕራይ፣ ቀይር ዓተበተ ቤተክ በልዮ ኢሎማ። ዳሕራይ ጠብዓን ኣንብያ ነብሶም ነግሮም እዮም። ማህማ ካን ንሳቶም ሽወያ ብረቢ እቲ ሳሊሕን ስለ ዝኾኑ ዋሒሲ ኣለዎ። ሕጂ ምጽእ ምስ በለ ነብሱ ነጊርዎ ማለት መን ካን ዛኢርና ፊል ቤት ኢሎማ። ዝመጻና ዝዞረና ሰብሲ መን ኣሎ ኢላቶም። ሓደ ዓቢ ሰብኣይ ከመይ ይመስል ከምዚ፣ ከምዚ፣ ከምዚ ኩሉ ምስ በለቶ ኣቦኡ ምዃኖም ፈሊጡ ማለት እዩ። ካልእ ከ እንታይ ወሲክ ኢሎማ ኢላቶ፣ ያኒ ቀይር ዓተበተ ቤተክ። እታ መእተዊ ወይ ደንደስ ናይ ገዛ። ልዳት እንታይ እዩ ዝበሃል? ልዳት እንታይ? እወ፣ እታ ልዳት ናይ ገዛ። ልዳት ናይ ገዛ፣ እሳ ቀይር ረሳ፣ እሳ ማለት ኻላስ። ከምኡ ኢልክ እወ። ኻላስ እስኽ ማለት እዩ ኢሎማ፣ ኪድ ኢሎማ። ኣፋንዮማ። ዳሕራይ ድሕሪ ክንደይ ከኣ መፅዩ። ድሕሪ ክንደይ ዘይሮሞ፣ ከዛሊክ ንሰበይቶም ረኺቦም፣ ኣበይ ኣሎ እስማዒል? ከይዱ ኣሎ ከብለልና፣ ያኒ፣ ርዝቂ ክደሊ፣ ሰበብ ክገብር፣ ከይዱ ኣሎ ኢላቶ። ጠይብ፣ ከመይ ሓል ናትኩም ኢሎማ፣ ኬፍ ሓልኩም ኢላቶም። ኣልሓምዱሊላህ፣ ንሕና ብንዕማ ብኼር፣ ንዓና ዝሃበ ንመን ሂቡ? ጽቡቕ ኣለና። ንሕና ዘለናዮ ንዕማ ዘይበሃል ጽቡቕ ኣለና፣ ኣልሓምዱሊላህ፣ ብኼር፣ ርዝቅና ዋስዕ፣ ኩሉ ነገር ጽቡቕ ኢላቶ። መራ ኣልሓምዱሊላህ፣ ረቢ ተሽኩር ኣላህ ስብሓነ ወተዓላ ኢሎማ። ኻላስ ብዙሕ ሰላም በልዮ። ኢዛ ረጃዕ ፈበልغ ሰላም፣ ከዛሊክ ሰብት ኣው ሓፍዝ ዓላ ዓተበተ ቤተክ ኢሎማ ከይዶም። ዳሕራይ ምስ መፁ ነብሰ ጠሪጋ ሰይድና እስማዒል ሓቲቶሞ ማለት እዩ። መን መፂኡ ነይሩ? ወላ ከምዚ ዝበለ ሰብ፣ ከምዚ ዝበለ ሰብ ምስ በለቶም፣ ሰይድና ኣቦኦም ምዃኖም ፈሊጦም። ጠይብ እንታይ ኢሉ ወሲየኪ? እማ፣ ሓፍዝ ኣው ሰብት ዓተበተ ቤተክ ኢሎማ። ኻላስ ኢሎማ ማለት እዩ። ዓተበተ እሲ ኸዓ ንስኽ ማለት እዩ። ኣቦይ እዚ መፂኡ ነበረ ኣቦይ እዩ። ከዛሊክ ንዓኺ ጽቡቕ ገይረ ክሕዘኪ ወስያ ሂቡኒ። ወስያ፣ ኣመሓላሊፉ እዩ። ኣመሓላሊፉ ከይዱ። ማለት ወስያ እንታይ እዩ ዝበሃል? ለበዋ። ለበዋ ሂቡኒ። እወ። እስኺ ኣብኣ ከለኺ ናይ ክትቅጽሊ ምሳይ ኢሎማ ማለት እዩ። ኣይዋ። ስለዚ ሕጂ ብዙሕ ነገር፣ ስብሓንላህ፣ ወላ ስቅ ድሕር ርኢኻ፣ ወላ ነቲ ተኣሽሙ ከብሉ ከለዉ፣ ነቲ ክበኒ ከለዉ ካዕባ። ኣይዋ። ክንደይ ዱዓ እዮም ዝገብሩ ነይሮም። ኣይዋ፣ ረበና ተቀበል ሚና። ረበና ተቀበል ሚና ኢነከ ኣንተ ሰሚዑል ዓሊም። ረበና ወቱብ ዓለይና ኢነከ ኣንተ። ረበና ብዓት ፊህም ረሱለን። ያኒ፣ ስብሓንላህ፣ ኩሉ እዚ ዝበሎ ረቢ ጆባ ኢልዎ። ስብሓንላህ። ላኪን ኣሎ ሓንሳብ ሓንሳብ ንኣንብያ ገለ ነገር ሓንቲ ድያ ክልተ ዘይቕበላ ነገር ኣሎ። ሕጂስ ናይ ኣቦኡ ክንደይ እዩ ትምነ ነይሩ? እወ፣ ነቦኡ ክንደይ ተተምንዩ? እዚኣ ኣይተቐበላ። ላኪን እዚኣ ነዚ ሰሕራ መሬት ግን ረቢ ርዝቂ ምልኣሎም ኢሎም ድማ ዱዓ ገይሮም። ኣምን ክትከውን ርዝቂ ካብ ኩሉ ዓለም ክወፅእ በል ኣዝን ተባሂሉ። ኣይዋ፣ ወኣዝን ኣዝን ፊ ናስ ቢልሓጅ የእቱካ ሪጃለን። ናም፣ ወዓላ ኩሊ ዳሚሪን። ጠብዓን፣ ሕጂ እሱ ሰይድና ኢብራሂም ኣብዚ ኣዚነ መን ክሰምዓኒ ይበለን። ኣይዋ። ኻላስ፣ ኣሃም ሸይ እንታይ ኣለዎም እቶም ኣንብያ? እቲ ትእዛዝ እዮም ትፍጽሙ። ኻላስ፣ ኣዚኑ ንሓጅ። ብማዕና ያ ኣዩሃ ናስ ሕጁ ኢሉ። ሕጁ ኢሉ። ኻላስ፣ እዚኣ ኢሉ ታእዊ ኣፍኢደት ናስ። ኻላስ፣ ካብ ሽዑ ደኣዘነ ረቢ ኸኣ ክሳብ ዮም ልቅያማ ኣስሚዕዎ። ስብሓንላህ። ናብ ኩሉ ሙእሚን ልቢ ናብ ኩሉ ሙእሚን ልቢ ኣትያ። ናብ ኩሉ ሩሕ ካዕባ፣ ካዕባ፣ ንመዲና። መዲና ክመጽእ ድማ ካዕባ። ኻላስ፣ እታ ቀልቢ ተሽታቕ። ስብሓንላህ። ሓደ ሓጅ ዝበሃል ኣምር ገይሩ፣ ሓንቲ ካብተን ኣርካን ልእስላም ሓሙሽተ ሓጅ። ኩሉ ሕጂ እቲ ሓጅ ኢሎምኻ እቲ ትገብሮ ነበረ ስትና፣ ሃጅር። ሃጅር፣ ናም። ሃጅር ትገብሮ ነበረት፣ በይነ ሰፋ ወልመርዋ። እንታይ እያ ትገብር? ኣብቲ ጎቦ ከይዳ ተማዕዶ ሰብ ተረኣየት። ለኣኑ ማይ ጸሚኣ ወጡባ ነቒጹ ስለ ዘየበለት፣ እስማዒል ክበኪ ጀሚሩ። ኣብ ቤት፣ ኣብታ ሰፋ ትኸይድ ተማዕዶ፣ መሊሳ ወሪዳ ትኸይድ፣ ኣብታ መርዋ ትኸይድ ተማዕዶ፣ ጎቦ እየን ነይረን። ኻላስ፣ ኣብ መጨረሻ ሸውዓተ ሾት ምስ ገበረት፣ ሽዑኡ ድምፂ ሰሚዓ፣ ሽወያ ማይ ጠዋል ድሽ፣ ድሽ፣ ድሽ ኢሉ መፂኡ፣ ሰይድና ጅብሪል ኣቢልዋ ማለት እዩ። ያኒ ሃሪሞ እታ ኳዓይት ኣብታ ጥቓ እግሩ ናይ ሰይድና እስማዒል። ካብ ሓታ ኢሎም ኸ ከም ውሕጅ ምኾነ ነይሩ ኢሎም ረሱል። ላኪን እንታይ ገይራትሉ? ዘም፣ ዘም ማለት ሲ፣ ተዓግቶ ነይራ። ህድእ፣ ህድእ ተብሎ ነይራ፣ ትህድኦ። ብኸምኡ ከም ዒላ ኮይና ተሪፋ ማለት እዩ። ከም ዒላ ኮይና ተሪፋ። ስለዚ ሕጂ ሹፍ ብሰንኪ እዚ ኩሉ በረካ ብሰብሪ ናይዚኦም፣ ናይ ክልቲኦም። እቲ ማይ ዝሰተኻዮ፣ ሱብሓነላህ፣ ሽፋእ ጣዕሙ ጥዕሙን ወሽፋኡን ሱቅምን ኢሎምና ረሱል ሰለላሁ ዐለይሂ ወሰለም። ብንያ ሽፋ ተሰቲኻዮ፣ ሽፋ ኮነካ። ማይ ዘምዘም። ዘምዘም። ብንያ ጣዕም ተሰቲኻዮ፣ ጣዕም ኮነካ ማለት እዩ። እዚ ኩሉ ሕጂ ብሰንኪ እንታይ እዩ? ኩሉ ግዜ ንዲን ኢልካ፣ መን ተረከ ሊላሂ ሸይአን ዓወደሁ ላህ ኸይረን ሚንሁ። ኩሉ ግዜ ምእንቲ ረቢ ኢልካ፣ ምእንቲ ትእዛዝ ናይ ረቢ፣ ምእንቲ ረቢ ክተፈቱ ኢልካ ትገብሮ ነገር፣ ረቢ ካብቲ ዝወሰዶ ንላዕሊ እዩ ዝበለጸ ዝበካ። እዚ ሕጂ ከይነንውሕ እምበር ብዙሕ ናይ ኣንብያ ከምኡታት ኣሎ። ሹፍ ናይ ሰይድና ኢብራሂም ሕጂ ክንዲ ምንታይ ሂባ ተዋሂቡ። ዙርየቱ ኩሎም ኣንብያ ኮይኖም። ብሰንኪ ምትራክ ግደፎ በሃል ይገድፍ ገለ በሃል። ሓደ እዚ። ካልኣይ ድሕር ርኢና ናይ ሰይድና ዩሱፍ ነታ ሰበይቲ ንጉስ ጠሊባቶ ሊላህ ኢሉ ምስ ገደፋ ንጉስ ኮይኑ። ነቢን ንጉስን ኮይኑ ረቢ ሂብዎ። ሰይድና ስሌማን ከዛሊክ፣ ሱብሓነላህ፣ ሓንሳብ፣ እንታይ ዝመስላ ኣፍራስ ነይረንኦ ብዙሓት። ፍሕ ንዐን ክርኢ ከጋልባ ከለዋ እሰን መልክዐንን ይሓጽብወን እዮም። ሕጂ ግዜ ዓስሪ ሓሊፋቶ። እንታይ ገይሩ? ኩለን ሓሪድወን። መዓኑ ብዘይበአን መገሻ እሰን እየን ቀንዲ። ላኪን ሊላህ ኢሉ ንዐን ምስ ገደፈን፣ ረቢ ክሳብ ንፋስ፣ ንግስነት ሂቡስ፣ ንፋስ ከም ተገሾ ገይሩ፣ ብንፋስ ከም ትገይሽ ገይሩ። ፈድኾነ ሓታ ሰሓባ ማካ ገዲፎም ንመዲና ምስ ከዱ፣ ረሱል ክንደይ ግዜ ዱዓ ገይሮምላ ንመዲና። ከምቲ ኢብራሂም ዝገበረላ ኢሎም ዕጽፊ ዕጽፊ መዲና ኸይር ገይሮም። ኩሉ ድሕር ርኢኻዮ ሊላህ ኢልካ ትገድፎ ነገር ብዙሕ ነገር ኣሎ። ኣብነት ረቢ ኸኣ ካብኡ ንላዕሊ እዩ ዝትከኣልካ። እዚ ክንፈልጥ ኣለና። ስለዚ ቀዳምነት ተኣምሩላህ ትእዛዝ ናይ ረቢ ክንሪኦ ክንፈልጥ ኣለና። ሊኣጅሊላህ ኩሉ ነገር ክንገድፎ ኣለና ማለት እዩ። ኣሕቡባት። እዛ ኣያ እዚኣ ዝጀመርናያ፣ ኢነ ኢብራሂመ ካነ ኡመተን ቃኒተን ሊላሂ ሓኒፈን ወለም የኩን ሚነል ሙሽሪኪን፣ ናይ ሰይድና ኢብራሂም ኣብነት እዮም። ሰይድና ኢብራሂም ቁድዋ እዮም። ወኢማም ኢልዎም ረብል ዓለሚን። ወለኩም፣ ያኒ፣ ነቶም ሙእሚኒን ወጠሪቅ ክሕዝ ዝደሊ ኡስዋ ሓሰና ናይ ኢብራሂም ኣለኩም። ጽቡቕ ኣብነት። እወ፣ ጽቡቕ ኣብነት ተባሂሉ ማለት እዩ። ኢብራሂም ዓለይሂ ሰላም ብዙሕ ፍልይ ዘብሎም ኣሎ። ካብቲ ፍልይ ዘበሎም ድማ ነቢ ዓለይሂ ሰላቱ ወሰላም ኢስራእ ወልምዕራጅ ምስ ከዱ፣ በሊቕ ኡመተከ ሰላም ኢሎም፣ ንኡመትካ ሰላም በለለይ ኢኻ ኢሎሞም። ወሊዛሊክ ካብ ኩሎም ኣንብያ እውን ንሕና እውን ኣብ ሰላትና እውን ሰይድና ኢብራሂም ይዝከሩ ኣለዉ ማለት እዮም። ወስያ እውን እዛ ጀና እዚኣ ዓብዪ ጎልጎል እዩ፣ ቀይዓን እያ ኢልዎም። ከምኡ ድማ ወኢና ቂራሱሃ ድማ ሱብሓነላህ ወልሓምዱሊላህ ወላ ኢላሃ ኢለላህ ኢልዎም። ከምኡ እውን ላ ሓውላ፣ ቀልጢፋ ትፈሪ፣ ነዓም፣ ላ ሓውላ ወላ ቁወታ ክንብል ከነብዝሕ ከም ዘለና ወስያ ሂቦም ማለት እዮም። ስለዚ እዞም ኣንብያ እዚኣቶም፣ ኣብነት ዝገበሮም ረቢ እውን ናብ ኢማን ናብ ተውሒድ ስለ ዘቀራርቡና እዮም ማለት እዮም። ናይ ሎም መዓልቲ ጠብዓን እታ ግዜ ቅልጥፍ ኢላ ከይዳ ኣላ ማለት እዩ። ግዜ ኣኺሉ እውን ይብሉና ኣለዉ። ኢንሻ ኣላህ ኣብ ድመጽእ፣ ብዛዕባ እዚ ተሕቂቅ ተውሒድ ኣብ ጀና ብደይ ሕሳብ ብደይ ዓዛብ ከም ዘእትወካ እውን ክንርኢ ኢና ማለት እዩ። ክቡራት ተኸታተልቲ መደብና፣ ናይ ሎም መዓልቲ ትሕዝቶና ኣብዚ ወዲእና ኣለና። ኢንሻ ኣላህ ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ፣ ነስተውዲዕኩም ላህ። ወላሁ ኣዕለም። ወሰለ ላሁ ወሰለመ ዓላ ነቢይና ሙሓመድ። ወሰላሙ ዓለይኩም ወራሕመቱላሂ ወበረካቱሁ።